ዘቑሙ። ህዝቢ ግን ተራ ህዝቢ ብዛዕባ ነገራት ኣይርድኦን። እቲ ዝበዝሕ ህዝቢ ጣፍ ከመይ ውዒላ? ሽጉርቲ ከይሓሰረ? ስጋ ትበልዕ ዲኻ ዋላ ትጾም? ሽኮር ክውስኸልካ ዶ? ፈሊጥኪ ዶ ርግበ እኮ ጠኒሳ እያ። እቲ ዘይትሲ ኣብ ክዳንካ ደፊእኻዮ። ከምዚታት እዩ ከዕልል ዝውዕል። ሃገር ከመይ ጌርካ ከም ትመሓደር ክርድኦ ከማን ኣይደልን እዩ። በዚ ነገር እዚ ኸኣ ኣይትሕዘሉን ኢኻ። ምኽንያቱ ኩሉ ህዝቢ ፖለቲከኛ ወይ ኣብ ፖለቲካ ዝግደስ ክኸውን ኣይክእልን እዩ። ኣብ ሓደ ሕብረተሰብ ውሑዳትን ንቑሓትን ሰባት ጥራይ እዮም ብዛዕባ ፖለቲካ ዝሓስቡ። ብዛዕባ ፖለቲካ ትግደስ እንተለኻ ኸኣ ነቲ ህዝቢ ኣይኮንካን ሓላፍነት ክትህቦ ዘለካ። ንስኻ ልዕሊ ዝኾነ ሰብ ነገራት ስለ ዝርድኣካ ህዝቢ እዩ ንዓኻ ሓላፍነት ዝህበካ። ለባም ተኾይንካ ኸኣ ባዕልኻ ሓላፍነት ትስከም ማለት እዩ። ስለዚ መንእሰይ ኮንካ ብቐሊሉ ክትመሃርን ክትነቅሕን ትኽእል ክንስኻ፣ ልዕሊ ኣብ ኤርትራ ዘሎ ህዝቢ ናጽነት ዝርድኣካ ሰብ ክንስኻ፣ ሓላፍነት ከኣ ክትስከም ተዘይደሊኻ ለውጢ ብፍጹም የለን። ቁጽሪ 2፣ ደለይቲ ፍትሒ ለውጥን ፍትሕን የናድይዎ እዮም። ብዛዕባ መንግስቲ ኤርትራ ኩልና ንፈልጦ ሓደ ሓቂ ኣሎ። When are elections going to be held in Eritrea? There were elections scheduled for 2001. They didn't take place. When is that going to happen? What elections? Elections in Eritrea. We'll see what the elections in the United States will bring about, and we will wait for about three, four decades until we see genuine natural situations emerge in Eritrea. You're saying Eritrea is going to wait three or four decades before it holds elections? Maybe more, maybe more, who knows? ኣብ ኤርትራ ዘሎ መንግስቲ ንሓዋሩ እዩ ብስልጣን ክጸንሕ ዝደሊ። ህግደፍ ናይ ፖሊሲ ለውጢ ክገብር ወይ ሕግን ስርዓትን ከንግስ ኣይደልን። ካልእ ኸኣ ህግደፍ ነቲ ዝገብሮ ነገር ፍትሓዊ ምዃኑ እዩ ዝሓስብ። ስለዚ ለውጢ ይደሊን እዩ ማለት እዩ። ምኽንያቱ ሓደ ሰብ ፍትሓዊ ተግባር ወይ ቁኑዕ ተግባር ይገብር ኣለኹ ኢሉ ይሓስብ እንተሎ ነቲ ዝገብሮ ነገር ንኽቕጽሎ ዘተባብዕ ሓቂ እዩ ሒዙ ዘሎ። ስለዚ ክቕጽሎ እዩ ማለት እዩ ኣጸቢቑ። በዚ ምኽንያት ህግደፍ ከኣ ዘጣዕስ የብሎምን። ቁኑዕ ነገር ገብሩ ከም ዘለዉ ክሳብ ዝሓሰቡ ደው ዘብሎም ሓይሊ የለን። ብዘይካ ሓደ ንህግደፍ ደው ምባል ቁኑዕ ምዃኑ ዝሓስብ ኣካል ዝርከብ ማለት እዩ። ንህግደፍ ደው ምባል ቁኑዕ ምዃኑ ወይ ፍትሓዊ ምዃኑ ዝሓስብ ሰብ ከኣ ፍትሒ ኣይኮነን ዝደሊ፣ ፍትሓዊ ተግባር እዩ ዝገብር። ናይ ህግደፍ ፕሮጀክት ደው ክብል ፍትሓዊ ኢልካ ትሓስብ ተለኻ ንህግደፍ ፍትሓዊ ተግባር ክገብር ኣይኮንካን ትሰማምዖ። ደው ኢኻ ክተብሎ ዘለካ። ደው ንክተብሎ ከኣ መጀመርታ ፍትሒ ምድላይ ኢኻ ክተቋርጽ ዘለካ። ምኽንያቱ ቁኑዕ ንትብሎ ነገር ተተግብሮ ኢኻ እምበር ትልምኖ ወይ ትደልዮ ኣይኮንካን። ደለይቲ ፍትሒ ግን ፍትሒ ካብ ህግደፍ ምልማን ሓሊፍዎም ዶክተር ኣቢ ፍትሒ ክልምነሎም ደብዳበ ክጽሕፉ ርኢና። ብዘይካ እቲ ንውድብ ሕቡራትን ካልኦት ትካላትን ዝጽሕፍዎ ናይ ልመና ደብዳቤታት ማለት እዩ። ስለዚ ለውጥን ፍትሕን ባዕልኻ ኢኻ ተምጽኦ እምበር ይልመን ስለ ዘይኮነ ፍትሒ ብምልማን ዝመጽእ ዓወት የለን። እቲ ደለይቲ ፍትሒ ዝብል ስም ንባዕሉ ክሕፍር እዩ ዝግብኦ። ምናልባት እወ ኣነ ደላይ ሰላም እየ፣ ደላይ ፍትሒ ኢልካ ነቲ ምድላይ ፍትሒ ክተመላኽዖ ትኽእል ኢኻ። ነዚ ግን ኣቦታትና እንታይ እዮም ዝብልዎ? ትበልዖ ስኢና ዝቐጠነት ኣነ ቀጣን ኢላ ዝመረት። ቁጽሪ 3፣ ደለይቲ ፍትሒ ብዛዕባ ኣገደስቲ ጉዳያት ክድህስሱ ይደልዩ። ደለይቲ ፍትሒ ጉዳዮም ብቐጥታ ፖለቲካዊ፣ ብርግጽ ብዛዕባ ፖለቲካዊ ዘይምዕሩይነት እዮም ዝቃወሙ። ኣብ ፖለቲካ ትሳተፍ ተለኻ ኸኣ ብዛዕባ ንሃገር ከም ሃገር ደው ዘብልዋ ዛዕባታት ኢኻ ክተልዕል ዘለካ። እዚ ማለት ብዛዕባ እቶም ኣብ ባይታ ዝሰርሑ ነገራት፣ ብዛዕባ ስርዓተ ትምህርቲ ክትዛረብ ኣለካ፣ ብዛዕባ ቋንቋ ክትዛረብ ኣለካ፣ ብዛዕባ ህዝብታት ክትዛረብ ኣለካ፣ ብዛዕባ ሃይማኖታት ክትዛረብ ኣለካ፣ ብዛዕባ ሕጊ ክትዛረብ ኣለካ፣ ብዛዕባ ባህልታት ክትዛረብ ኣለካ፣ ብዛዕባ ቁጠባ ክትዛረብ ኣለካ፣ ብዛዕባ ዋንነት መሬት ክትዛረብ ኣለካ፣ ብዛዕባ ካልኦት ተኣፈፍቲ ኣርእስታት ከኣ ክትዛረብ ኣለካ። ምኽንያቱ ብዛዕባ እዞም ኣርእስታት ክትዛረብ ተዘይደሊኻ ካብዞም ኣርእስታት እዚኦም ወጻኢ ትምነያ ሃገር ናይ ሕልሚ ሃገር ጥራይ እያ ክትከውን ትኽእል። በዚ መለክዒ እዚ ደለይቲ ፍትሒ ናይ ሕልሚ ሃገር እዮም ክምስርቱ ህርድግ ዝብሉ ዘለዉ። ንኣብነት ብዛዕባ ዋንነት መሬት ግድን ኣብ መዓልብኡ ክበጽሕ ዘለዎ ጉዳይ፣ ብዛዕባ ብሄራትን ቀቢላታትን እውን ኣብ መዓልብኡ ክበጽሕ ዘለዎ ጉዳይ። ደለይቲ ፍትሒ ግን ብዛዕባ ብሄራትን ቀቢላታትን ከይዛረቡ ጥራይ ምስ ህግደፍ ክሰማምዑ መርጹ። እቲ ካልእ ብዛዕባ መሬት፣ ቁጠባ፣ ትምህርቲ፣ ሕጊ ገለ ሰኣን ዓቕሞም እዮም ዘይዛረቡ። ቁጽሪ 4፣ ደለይቲ ፍትሒ ፖለቲካ ቀሊል እዩ ዝመስሎም። ፖለቲካ ከምቲ ዝኾነ ሰብ ዝሓስቦ ዘይኮነ ልዕሊ መጠን ተወፋይነት ዝሓትት ዓውዲ እዩ። ኣብ ፖለቲካ ዝሳተፍ ሰብ ሸውዓተ መዓልታት ኣብ ሰሙን 24 ሰዓታት ከኣ ኣብ መዓልቲ ክሓስብ ኣለዎ። ሓደ ፖለቲከኛ ተራ ህዝቢ ዘይርእዮ ኩርናዓት ክጥምት ኣለዎ። ብዘይ ዕረፍቲ ዝሓስብን ዝጽሕፍን ከኣ ክኸውን ኣለዎ። ምኽንያቱ ብዙሕ ምጽሓፍን ምሕሳብን ዝዛረቦ ዝፈልጥ ዓይነት ሰብ እዩ ዝገብሮ። ዜናታት ክሰምዕን መጻሕፍቲ ከንብብን ከኣ ኣለዎ። ተዘይኮይኑ ካብ ኣርእስቲ ወጻኢ ክህውትት ክጅምር። ብዘይክኡ ቅልጡፍ ሓሳባይ ክኸውንን ውዳኣት መልስታት ክሕዝን ኣለዎ። እዚ ማለት ማዕረ ክንደይ ከቢድ ምዃኑ ባዕልኹም ሕሰቡ። ምኽንያቱ ናይ ሓንቲ ርእሲ ኬዝ ስታዲ ክትውድእ ጥራይ ብዙሕ ግዜ እዩ ዝበልዕ። ኣብ ብዙሕ ኣርእስታት መጽናዕቲ ጌርካ ናይ ባዕልኻ ንጹር መደምደምታ ክትሕዝ ከኣ መወዳእታ ዘይብሉ ተወፋይነት እዩ ዘድልየካ። መጽናዕትታት ጌርካ ሓሳባት ኣዋህሊልካ ናትካ እማመታት ምስ ሃለወካ ከኣ ኣብ ሓሳባትካ ውሳኔታት ክተሕልፍ ክትግደድ ኢኻ። ስለዚ ብዛዕባ ሓሳባትካ ክትተኣማመን ኣለካ። ብዘይክኡ ሓሳባትካ ከመይ ጌርካ ተሕልፎ ምሕሳብ ካልእ ጥበብ እዩ። እቲ ዝኸበደ ነገር ግን ምሕሳብ እዩ። ሓደ ፖለቲከኛ ብዛዕባ ነፍሲ ወከፍ ዝለዓል ኣርእስቲ ንጹር መርገጺ ክህልዎ ስለ ዘለዎ ብዛዕባ ኩሉ ርእስታት ክሓስብን መርገጺኡ ከነጽርን ኣለዎ። ከም ወጽኢቱ ከኣ ሓደ ብቑዕ ፖለቲከኛ ዝበሃል ብዛዕባ ነገራት ጽቡቕ ርድኢት ስለ ዝህልዎ ኣብ ሎሚ ኮይኑ ጽባሕ እንታይ ከጋጥም ይኽእል እዩ ዝትንተን። ጽባሕ ኮይኑ እቲ ዝተንተኖ እንተዘየጋጢሙ ከኣ ስለምንታይ ከም ዘየጋጠመ ትንተን። ንደለይቲ ፍትሒ ዝርድኦም ነገር ግን ህግደፍ ኣብ ስልጣን እንተዘየለ ጽቡቕ ነገር ኣሎ ማለት ጥራይ እዩ። እቲ ሕቶ ግን ጠቕላላ ንሱ ኣይኮነን። መንግስቲ ካብ ስልጣን ንምእላይ ዝካየድ ዕማም እሞ ጽንሓልና። መንግስቲ ምስ ተዓልወ ፖለቲከኛታት ብዛዕባ ክንደይ ነገራት ምሕሳብ ከድልዮም እዩ። ምሕደራዊ ቅርጺ፣ ስርዓተ ሕጊ፣ ናይ ወጻኢ ዲፕሎማሲ፣ ምክልኻል ሃገር፣ ትንሳኤ ቁጠባ፣ ህንጸት ትካላት። ይቕሬታ፣ እዚ ርእስቲ ንዝኾነ ሰብ ዝምስጥ ኣይኮነን። ብዛዕባ እዞም ኣርእስታት እዚኦም ዘይምሰጥ መንግስቲ ምትካል ማለት ግን ኣብ ህይወትና ምሉእ ክንርእዮ ካብ ንኽእል ጓሂታት እቲ ዝዓበየ እዩ። ደለይቲ ፍትሒ ከኣ ካብቶም በዚ ርእስቲ ዘይምሰጡ ጉጅለ እዮም። ብዓብዪ ኢሳያስ ዝኽሰሰሉ ነገር ብዛዕባ እዚ ጉዳይ ስለ ዘይምሰጥን ዘይሓስብን እዩ። ናይ ደለይቲ ፍትሒ ዝዓበየ ጸገም ግን በዚ ርእስቲ ዘይምሰጡ ምዃኖም ጥራይ ኣይኮነን። ልዑል ነብሰ ግምት ወይ ከምዚ ሃይ ሰልፍ ኤስቲሜሽን እዩ ዘለዎም። ነገራት ክትፍጽሞም ብዙሕ ጻዕሪ ዝሓቱ፣ ብዙሕ ፍልጠት ከኣ ዘድልዮም ክንሶም፣ ንሳቶም ግን ነገራት ብቐሊሉ ዝፍጽምዎም እዩ ዝመስሎም። ክቃወሙ ስለ ዝኽእሉ ክመርሑ ዝኽእሉ መስሎም። ስለዚ ዘለካ ዓቕምን በቲ ዘለካ ዓቕሚ ክትገብሮ ትኽእል ዕማምን ክተመዛዝኖ እንተዘይክኢልካ፣ ሓደ ብዙሕ ለውጢ ክትፈጥር እንዳኸኣልካ ብሰንኪ ትሑት ነብሰ ግምት ውሑድ ነገራት ጥራይ ክተስልጥ ኢኻ። ካልኣይ ከኣ ዋላ ሓደ ዘይትኽእል ከለኻ ብሰንኪ ልዑል ነብሰ ግምት ጥራይ ብዙሕ ነገራት ከም ትኽእል ክመስለካ ክጅምር። ከም ውጽኢቱ ከኣ ፈካሪ ዓይነት ሰብ ጥራይ ኢኻ ትኸውን። ስለዚ ፖለቲካ ከቢድ እዩ። ዘይሓስብ ሰብ ከኣ ኣይዕወትን እዩ። ማለተይ ደለይቲ ፍትሒ ይዕወቱን እዮም። ቁጽሪ 5፣ ደለይቲ ፍትሒ ዓወቶም ብውድቀት ህግደፍ እዮም ክጓናጸፍዎ ዝደልዩ። ደለይቲ ፍትሒ ብዙሕ ግዜ ዝደጋግምዋ ዘረባ ኣላ። እንታይ እያ ትብል? ደጊም ህግደፍ ኣብቂዑ እዩ፣ ንዓመታ ዓድና ክንኣቱ ኢና። ወይ ከኣ ከምዚ ዓይነት ሰብ ክርኢ ከለዉ፣ ህግደፍ ከም ዝወደቐ እኮ በዚ ኢና ነረጋግጽ። በቃ ህግደፍ ወዲኡ እዩ፣ ዓድና ክንኣቱ ቀሪብና ኢና ገለ ይብሉ። ብሓጺሩ ናቶም ዓወት ህግደፍ ባዕሉ ምስ ወደቐ ክረኽብዎ ምዃኖም እዮም ዝዛረቡ። ከም ኣብነት ብዛዕባ ህዝባዊ ግንባር እንተተዛሪብና፣ ህዝባዊ ግንባር ሓደ ካብቲ ዘደንቕ ስርሖም ዓወቶም ባዕሎም ከም ዘምጽዎ ይኣምኑ ምንባሮም እዩ። ደርፍታት ባዕለዎት ትኹል ተሰሚዕናዮ መልእኽቱ ንጹር እዩ። ሜታፎራ ኣይጥቀሙን እዮም፣ ዘረባ ክሓብኡ ይፍትኑን እዮም፣ ግጥምታቶም ተኽ ዝበለ እዩ። ስለ ገርግሽ ኣቢልናዮም፣ ንኣሞራ ሂብናዮም፣ ሰለሎ እቲናሎም፣ ብርኮም ኣንጸልካዮም ጸረግካዮም ድሮ፣ ኩሉ ብኢድካ እንታይ ጸገም ኣሎ? ሓመልካዮም ኣትዎም ሰለሎ፣ ናደው ናቕፋ ሕጂ ናበይ ኣሎ? ይከኣሎ፣ ይከኣሎ፣ ጅግና ይከኣሎ። ብሓፈሻ ትሕዝትኡ ከምዚ ጌርና፣ ከምዚ ኸኣ ክንገብር ንኽእል ኢና እዩ ዝብል። ደርጊ ባዕሉ ወድቕ ኣሎ እሞ፣ ኣምላኽ ፈልጥ ናጽነት ክንረክብ ኢና ይብሉ ነይሩ። ሎሚ ዘለዉ ደለይቲ ፍትሒ ደረፍቲ ኸኣ፣ ወዲ ኣፈወርቂ ተዝመውት ምወግሐቲ። ናይ ደለይቲ ፍትሒ ማይንድሰት በዛ ደርፊ እዚኣ ክግምገም ይከኣል። ብሓፈሻ ግን ደለይቲ ፍትሒ ብናቶም ቃልሲ ዘይኮነ ብናይ ኢሳያስ ሞት እዮም ዓወቶም ክጓናጸፉ ዝደልዩ። ብኻልእ ኣዘራርባ ኣብ ስደት ናይ ምጽናሕ ግዜኦም ብናይ ኢሳያስ ሞት ጥራይ ዝውሰን ማለት እዩ። ኢሳያስ ከኣ ከምቲ ዝረኣናዮ ሓሲቡ ዝመውት ኣይመስልን። እምበር ዝመውት ተዝኸውን መዓት ዝመወቶ ግዜ ሓሊፉ እዩ። ቁጽሪ 6፣ ደለይቲ ፍትሒ ካብ ደገፍቲ ኢሳያስ ንላዕሊ ምስ ኢሳያስ ይሰማምዑ። መን ዝያዳ ንኢሳያስ ይፈቱ፣ መን ከ ንኢሳያስ ዝጸልእ ዝብል ሕቶ እሞ ጽንሓልና። ንግዚኡ ካብ ደለይቲ ፍትሕን ደገፍቲ ኢሳያስን መን ዝያዳ ምስ ናይ ኢሳያስ ሓሳብ ዝሰማማዕ ኣብ ዝብል ሓሳብ ነተኩር። ቀዳማይ፣ ደለይቲ ፍትሒ ኢሳያስ ኣብ ዝሓንጸጾ ቅዋም እዮም ዝኣምኑ። ምስ ኢሳያስ ዘየሰማምዖም ንሳቶም በጃኻ እቲ ዝሰራሕኻዮ ቅዋም ኣተግብሮ እዮም ዝብሉ። ንሱ ኸኣ እዚ ቅዋም ናተይ እዩ፣ ተደልየ የተግብሮ፣ ኣይደለኹም ከኣ ኣየተግብሮን እዩ ዝብል። ካልኣይ፣ ደለይቲ ፍትሒ ኣብ ናይ ምዝራብ ናጽነት ኣይኣምኑን እዮም። ብዙሕነት ሓሳባት ኣይቅበሉን እዮም። ብሓፈሻ እዚ ኣብታ ቀዳመይቲ ቪድዮይ ብሰፊሑ ገሊጸዮ ኣለኹ። ክትሰምዕዋ ትደልዩ ሊንክ ኣብ ዲስክሪፕሽን ክገድፈልኩም እየ። ብሓፈሻ ካብ ኢሳያስ ዝፈልዮም ሓሳብ የለን። ምኽንያቱ ኩሉ እቲ ህግደፍ ዝመሃሮም እዮም ሒዞሞ ዘለዉ። ዝቀየርዎ ናይ ኣተሓሳስባ ለውጢ የለን። ምስ ኢሳያስ ዘለዎም ፍልልይ ኢሳያስ ዓቕሚ ስለ ዘለዎ ጥራይ እዩ። ደገፍቲ ኢሳያስ ግን ምስ ኢሳያስ ብሓሳብ ስለ ዝሰማምዑ ኣይኮኑን ንኢሳያስ ዝድግፉ። ብብዙሕ ምኽንያታት ክኾኑ ይኽእሉ እዮም። እታ ቀላል መልሲ ግን ስለ ዝፈትውዎ እዮም ዝድግፍዎ እያ ክትከውን ትኽእል። ካብ ደለይቲ ፍትሒ ንላዕሊ ግን ብስነ ሓሳብ ምስ ኢሳያስ ዝሰማማዕ የለን። እቲ ምኽንያት ከኣ ንጹር እዩ። ደለይቲ ፍትሒ ውጽኢት ትምህርቲ ኢሳያስ እዮም። ምስ ጸላኢኻ ብሓሳብ ትሰማማዕ ተለኻ ከኣ ለውጢ ክተምጽእ ስለ ዘይትኽእል ይቕረ ይፍታሕ ተባሂልካ ብሓባር ምዃን እዩ ዝሓይሽ። ቁጽሪ 7፣ ደለይቲ ፍትሒ ሓቂ ይፈትዉን እዮም። ደለይቲ ፍትሒ ካብ ደገፍቲ ኢሳያስ ዝወረስዎ ሓንቲ ጽዋር ኣላቶም። ሓደ ሰብ ብዛዕባ ኤርትራ ክዛረብ ተጀሚሩ እሞ ዘረብኡ ከኣ ምስ ደለይቲ ፍትሒ ዘይሰማማዕ ተኾይኑ መንነቱ ብዘይ ወዓል ሕደር እዮም ዝቕይርዎ። ሓሳቡ ስለ ዘይፈተውዎ ጥራይ ወያነ ዝለኣኾ ምዃኑ ወይ ትግራዋይ ምዃኑ ክዛረቡ ድሕር ኣይብሉን። እቲ ሓቂ ግን ንሱ ኣይኮነን ክኸውን ነይርዎ። ኤርትራ ንሓደ ርሒቓ ንሓደ ትቐርብ ኣይኮነትን። ኤርትራ ነቶም ዋናታታ ብማዕረ እያ ትብጽሓና። ሓደ ሰብ ዝተፈለየ ሓሳብ ተልይዎ እሞ ሓሳቡ ከኣ ሕማቕ ተኾይኑ ስቲፒድ ምዃኑ ኢኻ ትነግሮ እምበር ትግራዋይ ኢኻ ኣይኮንካን ትብሎ። ምኽንያቱ ኣብ መንጎና ብዙሓት እንታይ ይዛረቡ ከም ዘለዉ ዘይርድኦም ሰባት ኣለዉ። ግን ተጋሩ ስለ ዝኾኑ ኣይኮኑን። ስለዚ ንሓደ ሰብ ክንዲ ሓሳቡ ሕማቕ ምዃኑ ክተረድእ ምፍታን፣ ኤርትራ ንዓኻ ጥራይ ትምልከት ጌርካ መንነቱ ክትቅይሮ ምፍታን ዓሌትነት እዩ። ዓሌትነት ጥራይ ዘይኮነ ከኣ ካብ ሓቂ ምሕካል እዩ። ኩሉ ሰብ ማዕረ ናይ ምዝራብ መሰል ኣለዎ። ነዚ ሓቂ እዚ ተቐቢልካ ክትብድህ ክንዲ ምፍታን ትግራዋይ ኢልካ ነብስኻ ተታልል እንተለኻ ዝመጽእ ለውጢ ክህሉን እዩ። ምኽንያቱ እቲ ሓቂ እዚ ብርእስኻ ጥራይ እምበር ኣብ ባይታ የለን። ኣብ ባይታ እቲ ኩሉ ትግራዋይ ትብሎ ዘለኻ ሰብ ኣብ ኤርትራ ዓዲ ዘለዎ፣ መሬት ዘለዎ፣ ርስቲ ዘለዎ እዩ። ኣብዚኣ ንእሽቶ ከዕልለኩም። ንገለ ካብ ኣባላት ተቃወምቲ ውድባትሲ ማኒፌስቶኦም ከንብቦ ደልየ እሞ ክሰዱለይ ይሓቶም ነይረ። ዝበዝሑ ይመለሱለይ። ሓደ ኸኣ እንታይ ኢሉኒ? የብልናን። ሓደ ግን እንታይ ኢሉኒ? ናይ ምንታይ ማኒፌስቶ እዩ? ማኒፌስቶ ደኣ እማመታትኩም፣ ዕላማታትኩም ዝሓዘ መግለጺ ኢለዮ። ሽዑ ኦይ እንድዒ ወደይ ሓቲተስ ክምለሰካ ኢሉ ብኡ ገይሩ ይተመልሰን። ሓደ ኣባል ዋን ኔሽን ትበሃል ውድብ ከኣ እንታይ ገይሩ?